سلام تايرس عنان كبرات تخاتلتي إري مخسبة كمي تنحهم مجم أموجد كتهلو نايوترو تمنيتنايو كم توترو نعخم مزناين حبريتا نمتحلافن نتعرو حجيون نعخم بوكيز بالنايو حدي زابا عيزنا دابا خلناكم لنا كدم مجمرنا قن حدراخم لايك شير سابسكرايب بمقبار كتتبابعنان ححدشو كبتحكم دما نايمزخا خرغاجل شركة بولون الناتلابنا سنكنا موراليامو متبع عخم أي فلينا نابلنا نابزا حداش مدبنا انتاي بالالو نسكركم أغديمنا كنفلتكم ندلي إذا مدب حديش تفتسامتات هو باسبات اتقلت مدب كوينا تصبو كتكسكس دما متبعخم أي فلينا نبل سناي مكتتال توري إرتراوي كوميديان حاغوس ولد جبريل سيزنينو بينت أب أمريكا مسكددي تغيرو ويس أب إيرترا انكالو يوم كامتي أب ناينشنش چانل استعزبنايو حاغو سزنينو بينت تغيرو وي غويتا تقبلي ديو زبلي نيروم حاغوس جن جنا أبسمرا انكالو يو بينت نيرو انتخونه حاغوس سنت بابن هايمانوتن فلاليو سلزرئي أب كلتيو نطف سبيوم كامتي حاونا نشنش زبلو هايمانوت نايولكيوم ناي سوزنينو خا زخونه كأمن مسليوم اتي نعنا زقد سنة خا اتي سنتبواوي فرياتيوم حاغوس كمسب أزيلوه أب سنتباب دما كلو زيت قمو أبو سنتبابيو انتبلنا مجنانا يكونن حج دما حاغوس أب يوغاندا كيدو كالو سنتبواوي فريات أم مسرحيو زركب زلمو نحنا بوغنا أجوخا إنا نبلو نمخانو تاريخي وات حاغوس زنينو كما يمثل حاده كابتوم نهاجرنا نسنة باب ستوفيو زيقاتاتيوم أب سنة باب تولى عيوتات كم عياي بوخيرو أي فلتنيوم نسو كليو زتسبق اللوم توازاياي كم نجرنيا عوالا مهور فكار أبون منسيين كوتاس كل عينات قصباري تلابيسو أب بزح فريات جامو أبركيتيوم دراسي آلاي درافاين كوميريانن حاغوس ولد جبريل سوزوني نوم كلو زي قمو سنتبابني حاغوس نمويا سنتباب بزلوو توفاين نتيو زللم أبستفلاليه مدايا سنتحوفن مريتاوي سنتبابن كبزبالة موزاوي كالاتن فتراو عيون بوزوح سرحات زبركته قوبلل سنتبابني يوم مستير نايزدما تعدلتي فلتات تعاري فتراو النتن نايس راح ديسيبلينين سلزنبرو كايو كعوات كيلوم توهبو نخلو استعدل يكونن انتخونه تعدلتي كافتاري استوهبكا توهبو بسعرن تمرتن مسنايو أقداسيوم حاغوسكا بوزوح نايسنة باب تسقاتات كم استعدلو كلهم فرياتو زمسكرو حقتاتيو زمسكروم كابت مويا كيعرف وترو أب سعرن تمرتن زركب حاغوس بزيكازي نمويو زحقزوو زتفلاليو سلطناتاتن تمرتن كاسيمو كال نمويو زعبي مصحفتن انترنتن بمنباب وترو عقما عبيو بدرجة هاجر كتصوعي زهكن حاغوس أب شحنشعة ميتن 78 أب كبابي ألفا روميو أسمراي توليدم أب تخبابون عبيو مباتان مأخلاين درجات تمرتو أب بيت مرتي أمانيل كالاي درجات ما أب بيت مرتي دندن تمايرو أب شحنشعة ميتن 93 فلما مسمح برتياترو وقحتا بمخان سنتبواو سراح جميرو كتسيلو أب شحنشعة ميتن 94 مسمح برتياترو يوهانا تتسنبيرو مزا محبر كوينون أب سينما أسمرا مريتا كايدوم أب مفارغ شحنشعة ميتن 95 كم أبا لسالساي زوريا وتهدراو تعليم أب معسكر سوا فتسيموم بدحريون كسا شحنشعة ميتن 97 أب هاجراو أقلقلو تمدي وسريحو نحد عامت مالت أب شحنشعة ميتن 98 أب سمرا دحر منبار أب كوينات إيتو إيرترا شحنشعة ميتن 98 كساب كل تشح أب قنبار بري عسب تساتيفو كساع كل تشحن سلستنون أبو تمديبو أقل كيلوم
بدحريو نابسمرا تسحيبو سنطباو سرحاتو بمبركات كاب 2008 ندحر دما آبال ባህላዊ ጉዳያት ህግደፍ ኮይኑ ሰሪሖም ፍቅሪ ስነጥበብ ብቀሊሉ ዝገድፍ ኣይኮነን ብንኡስካ እተጥርዮም ዝተፈላለዩ ሞያታት ንዘለኣለም ምሳኻ ከም ዝነብሩ ከዓ ማንም ዘይስሕቶ ሓቂ እዩ ልክዕ ከም ሓደ በሰላ ኣብ ሰውነትካ ምስ ዝህልወካ ንዘለኣለም ዘይሃስስ ብፍላይ ሞያ ስነጥበብ ካብ ኣእምሮኻ ብቀሊሉ ዝሃስስ ኣይኮነን ገሊና ሰባት ናይ ሓደ ስራሕ ሞያውያን ገሊና ድማ ኣፍቀርቲ ናይቲ ሞያ ጥራይ ክንከውን ንኽእል ብልክዕ እንተመፂና ግን ካብቶም ሞያውያን እቶም ኣፍቀርቲ ወይ ተኸተልቲ ኢና ንበዝሕ ኣብዚ ኣጋጣሚ እዚ ገሊኦም ኣፍቀርቲ ብምሕር ተምሳጥ ናብቲ ዝስሕቦም ሞያ ኣዝዮም ቀሪቦም ንሪኦም ስምዒቶም ተዓዚቦም የውፅኡ ጥራይ ዘይኮነ እንተወሓደ ንእሽቶ ኣበርክቶ እውን ይህልዎም ነዚ ክግለጽ ፀንሐ ሓሳባት ዘራጉድ እምበር ካብቶም እንኾርዓሎም ስነጥበባውያን ሃገርና ዝኾነ ሓጎስ እዩ ንሱ ኣብዚ ሞያ ኣብ ዓወት ክበፅሕ ከቢድ መስዋእቲ ከፊሉ ብዛዕባ እቲ ሞያ ክሓስብ ጥራይ ብዙሕ ማሕበራውን ውልቃውን ፀገማት የጋጥሞ ምንባር እዩ ዝገልጽ ሓጎስ ዝኒኖ ዋላ እኳ ተዋሳኣይ ደራፊ ጸሓፍን ኣላይን ፊልም እንተኾነ ቀንዲ ግን ብፈጠራን ምውሳእን ኮሜዲ ይፍለጥ ከም ፋርስ ባጫዊ ሜሎድራማን ክላሲክ ኮሜድን ዝኣመሰሉ ቅድታት ይጥቀም ኣብ 2003 ክሳብ 2004 ኣብ ዝነበሩ ዓመታት ብጠቕላላ ክሳብ 100 ዝበፅሑ ሓፀርቲ ኮሜዲታት ኣበርኪቱ ይርከብ ኣብ 2003 ማሕላኺ እትብል ኣልቡም ደርፊ ዘርጊሑ ጎን ጎን እዚ ደርፍን ሓፀርቲ ኮሜድን ኣብዘን 12 ዓመታት ካብ 2003 ክሳብ 2014 ከም ማንታ ህያብ ዳናይት እሙን ኣውቲስታ ምልኣት ሚዛን ፍቑራት ከምኡውን ውርሻ ዝብላ ዕቱብን ኮሜድያውን ነዋሕትን ኣዘንተውትን ፊልምታት ደሪሱ ኣብ ባህላዊት ፊልም ሰንጋሊት እውን ከም ኣላይን ጸሓፍ ዛንታን ኮይኑ ሰሪሑም ብድራማታት ዶልሺ ፍቅርን ሞትን ከምኡውን ኣብ ስነ ጥበብ ብዝገበሮ ሓፈሻዊ ኣበርክቶ ኣብ ፌስቲቫል ኤርትራ 3 ግዜ ሽልማት ራይሞክ ተዋሂቦም ዝበዝሕ ግዜ እዞም ብማዕዶ ንዕዘብ ሰባት ዕውታት ሰባት ክርኢን ከለና ነቲ ህልው ኩነታቶም እምበር ነቲ ዝሓለፍዎ መንገዲ ኣይንግደሰሉን ኢና እንተኾነ ዝኾነ ኣብ ጽቡቕ ደረጃ ህይወት በፂሑ ዘሎ ሰብ ዓወታቱ ውፅኢት ጻዕሩ ድኻሙ ውፅኢት ሓያል ራእዩ ምዃኑ ክስሓት ኣይግባእን ኩሎም ዕውታት ሰባት ብተፈጥሮኦም ልዕሊ ካልኦት ስለ ዝኾኑ ኣይኮኑን ዝዕወቱ እንታይ ደኣ ንኽዕወቱ ልዕሊ ካልኦት ስለ ዝፅዕሩ እምበር ፅዒሮም ዝተዓወቱ ሰባት ንኻልኦት ኣብነት ዘይኮኑሉ ምኽንያት ክህሉ ኣይክእልን ነዚ ኣብነት ዘረጋግፀልና እምበር ዝተፈላለየ ቃልሲ ናይ ስነ ጥበብ ዝሓለፈን ኣብ መወዳእቱ ድማ ብሳላ ዘይሕለል ጻዕሩን ዝተዓወተ ሓጎሱ ዝኒኖ እዩ ኣብ 2014 ንመጀመርታ ግዜ ካብ ኤርትራ ናብ ወፃኢ ሃገር ብምኻድ ኣብ ቦሎኛ ኢጣልያ ድራማዊ ስራሓት ኣርእዩ ምስ ሓጎስ ዝኒኖ ን12 ዓመታት ኣብ ሓያሎ ኮሜድያዊ ስራሓቱ ዝተዋስኡ ስነ ጥበበኛታት ንምጥቃስ ስምዖን በየነ ታፍላ ኣብርሃም ገብሪ ህይወት አንቲኮ ባበሎም ሄለን ሪያለ ርብቃ ኢብራሂም ሱሌማን ምራጭ ይርከብዎም ኣብ ውስና ድራማታት ሃገራዊ በዓላትን ካልእን ድማ ከብ መረብ ስቲፋኖስ ወይንሃረግ ሃይለ ሳሮን በረኸት ሲዶና ረድኢ ዝኣመሰላ ሁባት ተዋሳእቲ እውን ምስኡ ሰሪሐን ኣብ ኣዘንተውቲ ፊልምታት ዋዜማ ውርሻ ጉዑላይ ተዋሲኡ ህይወት ደቂ ሰባት ብቐሊሉ ተጸላው እዩ እቲ ሓደ ካብ ቅድሚ ዝነበረ እቲ ካልኣይ ካብ ቀዳማይ እናተመላለኡን እናተጸላለውን ይቕጽሉ ብሓንሳብ ተምስንቲ ውዕልን እንተዳ ኾንካ ክትጸላሎ ዘሎ ተኽእሎ ዓብዩ ሓጎስን በኣር ገና ካብ ንስነቱ ወልፊ ምዕዛ ፊልምታትን ተምሳጥን ከም ዝነበሮ ይዝዛረብ ብኡ ምኽንያት ድማ ንሱ ካብቶም ቅድሚኡ ኣብ እዋን መግዛእቲ ብትብዓት ኮሜዲ ዝሰርሑ ዝነበሩ ከም በዓል መምህር ሰሎሞን ከም ሞዴሉ ብምሕሳብ ኣብቲ ሞያ ክሳብ ሕጂ እጃሙ ዘበርክት ዘሎም ገለ ውሕዳት ካብቲ ብዙሕ ኮሜዲታቱ ንምጥቃስ ቶኖኮ ለተ ክርስቲና ተርጓማይ መዓንጣ ከይብሎኒ ሰብን ጽባሕን
ዕዳጋ ፍቕሪ ሕንጢት ሓድጋት ደላሎ ሚልዮነር ይርከብዎ ኣብ ኣሜሪካ ብምዃን ፕሌይ ፍሬም ዝበሃል ቅዲ ኣማዕቢሉ ኣብ ምዕያይ ክርከብ እንከሎ ምዕራፍ እትብል ሓዳስ ተኸታታሊት ፊልም እውን ደሪሱ ይርከብ ን2023 ክዝርግሓ ኣብ ምስራሕ እትርከብ ኣዘንታዊት ፊልም ማማ ኣፍሪካ ንሃገራት ዩጋንዳ ታንዛንያን ኣሜሪካን ከም ምከና ክትጥቀመለን ምዃኑ ይነግር ሓኔታይ ዘርስታ ሓጻር ኮሜዲኡ ኒውዮርክ ኣሜሪካ ኣብዚ መደበሩ ንሓጸርቲ ፊልምታት ዝሽልም ትካል ምስተን ናይ ጥሪ 2022 ዝሓረየን ሓጸርቲ ፊልምታት ረቂሕዋ እዚ ሆሊውድ ኢንተርናሽናል ጎልደን ኤጅ ተባሂሉ ዝጽዋዕ ፌስቲቫል ኣህጉራዊ ፊልምታት ሰብ ፊልም ባዕሎም ንውድድር ካብ ዘቕረብዎን ኣሽሓት ፊልምታት ይመሚ ድሕሪ 3 መሳልል ምጽራይ ድማ ኣብ ነፍሲ ወከፍ ወርሒ ነተን ሕርያት ዝበለን ሓጸርቲ ፊልምታት ምስክር ወረቐት ሽልማት ይህብ ኮሜዲ ሓኔታይ መሰነይታ ጽሑፍ ሳብታይትል ከምኡውን ያታዊ ክዳውንቲ ስለ ዝነበርዋ ኣብ ዓወታ ሓጋዝ ምንባሩ ደራሲ ይጠቅስ በዓል ሓዳርን ኣቦ ክልተ ኣወዳትን ክልተ ኣዋልድን ዝኾነ ሓጎስ ካብ ሓምለ 2015 ንድሓር ኣብ ሕቡራት መንግስታት ኣሜሪካ ከተማ ሲያትል ይነብር ኣሎም እምበር ዝኸበርኩም ተኸታተልቲ መደባት ኤሪ መኽሰብ ንሎሚ ዝበልናዮ ትሕዝቶ እዚ ሰማዕኹም ሞይ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ፀጽብቑ ንምንየልኩም ኤሪ መኽሰብ ኢንተርቴይንመንት